ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለህ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋን ናይ ክርስቶስ ዝበዝሐልኩም። ከመይ ሓዲርኩም? ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ድፍኖ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ቃል ህይወት ሒዝና መጺና ኣለና። ሎሚ እንካፈሎ ቃል እቲ ዘለኹ እየ ዘለኹ ዝብል እዩ። ክብሪ ንኣምላኽ ይኹን። መጽሓፍ ቅዱስ ኣብ ዘጸኣት ምዕራፍ 3 ካብ ጥቕሲ 9፣ ሕጂ ድማ እንሆ ኣውያት ደቂ እስራኤል ናባይ መጸ፣ እቲ ግብጻውያን ዘጥቅዕዎም ጥቕዓት ርኤኹ። እምበኣር ሕጂ ንዓ ንህዝበይ ደቂ እስራኤል ካብ ግብጺ ከተውጽኦም ናብ ፈርዖን ክልእከካ እየ በለ። ሙሴ ድማ ንኣምላኽ፣ ናብ ፈርዖን ዝኸይድከ ንደቂ እስራኤል ካብ ግብጺ ዘውጽእንከ ኣነ መን እየ በሎ። ኣምላኽ ከኣ ኣነ ምሳኻ ክኸውን እየ እሞ ኣነ ከም ዝለኣኽኩኻ ድማ እዚኣ ትእምርቲ ትኹንካ። እቲ ህዝቢ ካብ ግብጺ ምስ ኣውጻእካዮ ኣብዚ ከረን እዚ ንኣምላኽ ከተገልግሎ ኢኹም በሎ። ሙሴ ድማ ንኣምላኽ፣ እንሆ ደቂ እስራኤል መጺኤ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ? ኣምላኽ ከኣ ንሱ እቲ ዘለኹ እየ ዘለኹ። ሃሌሉያ። እቲ ዘለኹ እየ ዘለኹ በሎ። በለ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎም። ዋው! ኢየሱስ ንዘለኣለም ጎይታ እዩ። ህዝቢ እስራኤል ኣብ ከቢድ ጸበባ ኣብ ዝነበሩሉ ግዜ፣ ን430 ኣስታት ዓመት ኣብ ዝተገዝኡሉ ግዜ፣ ኣብ ትሕቲ ባርነት ኣብ ዝነበሩሉ ግዜ፣ መከረኦም ምስ በዝሖም፣ ጸበባ ምስ በዝሖም፣ ስቓይ ምስ በዝሖም፣ ምኽኣል ምስ ሰኣኑ፣ ኣብ ምድሪ ስደቶም ውርደት ምስ በዝሐ፣ ናብ እግዚኣብሔር ኣምላኽ ከእውዩ ጀሚሮም። ንእህትኦም ንኣውያቶም ግን እቲ ዘለኹ እየ ዘለኹ እግዚኣብሔር ሰሚዕዎ። ሃሌሉያ። እቲ ዘለኹ እየ ዘለኹ ኣምላኾም ሰሚዕዎ። ክብሪ ንእግዚኣብሔር ይኹን። ድምፂ ኣውያቶም ሰሚዑ ድማ ንሙሴ ባሪኡ ልኢኹሎም። ክብሪ ንእግዚኣብሔር ይኹን። ንሙሴ ክልእከሎም ከሎ ግን ሙሴ እሞ ነዚ ህዝቢ እንድሕር ከምኡ ኢለ ክኸዶም ኮይነ፣ እግዚኣብሔር ኣምላኽ ኣቦታትኩም ልኢኹኒ ክብሎም እንድሕር ኮይነ፣ መን እዩ እቲ ኣምላኽ እቲ? መን እዩ ስሙ እንተኢሎምን እንታይ ኢለ ስሌኻ ክዛረቦም እየ ኢልዎ። ኣነ ስመይ እቲ ዘለኹ እየ ዘለኹ፣ እቲ ኣለኹ ከኣስ ከምዚ ይብለኩም ኣሎ በሎም ኢልዎ። ርኢኹም ኣሕዋት፣ እግዚኣብሔር ኩሉ ግዜ እቲ ዘለኹ እየ ዘለኹ እዩ። ኢየሱስ ንዘለኣለም ጎይታ እዩ። እሱ እቲ ዘለኹ እየ ዘለኹ እዩ። ምኽንያቱ ብብዙሕ ዓይነት መንገዲ ንሓልፍ ክንህሉ ንኽእል ኢና። ኣብ ዝተፈላለየ ዓይነት ኩነታት ክንህሉ ንኽእል ኢና። ግን ደስ ይበልኩም፣ እዚ መልእኽቲ ንዓኹም እዩ። ኣምላኽኪ እቲ ዘለኹ እየ ዘለኹ እዩ። ኣምላኽካ እቲ ዘለኹ እየ ዘለኹ እዩ። ብኻልእ ኣዘራርባ ኣብ ናትካ ጉዳይ እግዚኣብሔር ዘይብሉ ሃሊካ ኣይፈልጥን እዩ። ኣብ ኩሉ ጉዳይካ እቲ ዘለኹ እየ እግዚኣብሔር ንዓኻ። እዚ ማለት እግዚኣብሔር ኣብ ኩሉ ጉዳይካ ብዝስምዐካን ብዘይስምዐካን፣ ብዝርድአካን ብዘይርድአካን ንሱ ኣሎ። ምኽንያቱ እቲ ዘለኹ እየ ንሱ። እቲ ዘለኹ እየ። ሎሚ ሓደ ሰብ ይኣውጅ፣ ኣብ ጉዳየይ፣ ኣብ ነገረይ፣ ኣምላኸይ እቲ ዘለኹ እዩ ንዓይ በሉ። እቲ ዘሎ እዩ በሉ። ሃሌሉያ። እግዚኣብሔር ኣብ ናትክ ነገር ከይሃለወ ውዒሉ ኣይፈልጥን እዩ። ምኽንያቱ ንሱ ኩሉ ግዜ እቲ ዘለኹ እዩ። ቀጺሉ ግን እንታይ ኢልዎ ትፈልጡ ዲኹም? እቲ ኣለኹ ማራ ባጋዳያ፣ እቲ ኣለኹ ከምዚ ይብል ኣሎ ኢሉ። ሃሌሉያ። ሎሚ መልእኽቲ ኣለኒ። ነዚ ቃል እዚ ትሰምዑ ሰባት ኣብ ምንታይ ኩነታት ኣለኹም? ኣብ ምንታይ መንገዲ ኣለኹም? እንታይ የጋጥመኩም ኣሎ? ብዘየገድስ ኣምላኽካ እቲ ኣለኹ እዩ። መኣስ? ሕጂ። ሃሌሉያ። ኣምላኸይ እቲ ኣለኹ እዩ ንዓይ። መዓስ? ሕጂ። ኢየሱስ ንዘለኣለም ጎይታ እዩ። እቲ ዝነበረ ኣይኮነን። ኖ፣ እቲ ኣለኹ እዩ እሱ እግዚኣብሔር። እቲ ዘለኹ እየ ዘለኹ እዩ እግዚኣብሔር። መዓስ? ሕጂ። ሃሌሉያ። ስለዚ ደስ ይበልካ። ካብቲ ትሓልፎ ዘለኻ ንላዕሊ እቲ ዘለኹ እየ ዘለኹ ዝበለካ ዓቢ ኣምላኽ ስለ ዝኾነ፣ ሕጂ ዘሎ ኣብ ቤትካ፣ ሕጂ ዘሎ ኣብ ጉዳይካ፣ ሕጂ ዘሎ ኣብ ነገርካ፣ ሕጂ ዘሎ ኣብቲ ዘለኻዮ ማንም ዓይነት ኩነታት እግዚኣብሔር ስለ ዝኾነ፣ ንኹነታትካ ንገሮ። ኣምላኸይ እቲ ዘለኹ እየ ዘለኹ እዩ በሎ። እቲ ዘለኹ እየ ዘለኹ ማለት ከዓ ኣምላኸይ ኣሎ ሕጂ በሎ። እግዚኣብሔር ኣሎ ኣብዚ ጉዳይ እዚ በሎ። ምኽንያቱ እቲ ኣለኹ ከዓ ስሙ እዩ። እቲ ኣለኹ ከዓ ኢሉ ልኢኹ እዩ። ሃሌሉያ። ሎማዓንቲ እግዚኣብሔር ደሃይ ኣለዎ ንዓይ ንዓኹምን፣ ደሃዩ ድማ ኣለኹ እየ። ሃሌሉያ። ኣምላኸይ ኣለኹ እዩ ንዓይ፣ ኣለኹ እዩ ንዓኻ፣ ኣለኹ እዩ ንዓኺ። ኢየሱስ ጎይታ እዩ። ደስ ይበልኪ። ንቤትኪ ንገርዮ፣ ንጉዳይኪ ንገርዮ። ኣምላኸይ ደሃዩ ስሚዑ ይበልዮ፣ ደሃዩ ድማ እቲ ኣለኹ እየ ኢሉኒ ይበልዮ። ሃሌሉያ። ርኢኹም ኣሕዋት፣ ደስ ኣይብለኩምን? ካብ እግዚኣብሔር ምህላው ዝበልጽ ነገር እንታይ ኣሎ? እሱ ካብ ሃለወኸ ዘይፍታሕ ጉዳይ እንታይ ኣሎ? እሱ ካብ ሃለወኸ መልሲ ዘይረክብ ነገር እንታይ ኣሎ? እሱ ካብ ሃለወኸ ዘይርዳእ ሰብከ እንታይ ኣሎ? የለን። ምኽንያቱ ኣለኹ እንተ ደኣ ኢሉ እሱ ተወዲኡ እቲ ጉዳይ። እሱ ኩሉ ግዜ ንዓኻ ኣለኹ እዩ። ኣብ ኣገልግሎትካ ኣሎ እግዚኣብሔር ኣሎ። ኣብ ኣገልግሎት ዘለኹም ኣሕዋት፣ ተገልግሉ ዘለኹም ኣሓት፣ ኣወዳት፣ ኣዋልድ፣ ኩልኹም ኣቦታት፣ ኣዴታት፣ ሎሚ ንዓኹም መልእኽቲ ኣለኒ። ኣብ ኣገልግሎትኩም እግዚኣብሔር እቲ ዘለኹ እየ ዘለኹ እዩ። እቲ ኣሎ እዩ። ሃሌሉያ። ስለዚ ደስ ይበልኩም። ንኣገልግሎትኩም ንገርዎ፣ ኣምላኸይ ኣሎ ብዚ ኣገልግሎት፣ ኣምላኸይ እቲ ዘለኹ እየ በሉ። ምናልባሽ እግዚኣብሔር ዘየለ ዝመስሎም ሃዋህው ክመጹኹም ይኽእሉ እዮም። መጺኦምኹም እውን ክኾኑ ይኽእሉ እዮም። ግን ሓሶት እዩ። ንምንታይ ተተባሃለ? እሱ ከም ስሙ ኣሎ። እቲ ዘለኹ እየ ዘለኹ እግዚኣብሔር እዩ። ንስምዒትኩም፣ ንዘለኹም ኩነታት መልሲ ሃብዎ። መልሱ ድማ እሱ ኣሎ በልዎ። ደስ ይበልኩም። ከተገልግሉ ኢኹም። ኣገልግሎትኩም ክዓብየልኩም እዩ። ክትወፁ ኢኹም። ደው ኣይትብሉን ኢኹም። ምኽንያቱ ኣምላኽኩም እቲ ዘለኹ እየ ዘለኹ እዩ። ናይ ሎሚ ደሃዩ ንዓኺ፣ ንዓኻ እሱ ኣለኹ እዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይውይ እንተዘየለ፣ ነዚ